ፕሬዚደንት ኣሜሪካ ዶናልድ ትራምፕ ብውሕዱ 1 ሚልዮን ዶላር ክኸፍሉ ንዝኽእሉ ሃብታማት ወጻእተኛታት ቅልጡፍ ቪዛ ኣሜሪካ ዝህብ ውጥን ጀሚሩ። እቲ ካርድ ንዓደግቲ ንኹሎም ብቑዓት ዝተመርመሩ ሰባት ብቐጥታ ዜግነት ክረኽቡ ከኽእሎም እዩ። ብጣዕሚ ዝህንጡ ዓበይቲ ኣሜሪካውያን ኩባንያታትና ኣብ መወዳእታ ነቲ ብዋጋ ዘይትመን ውህብቶ ድማ ክሕዙ ይኽእሉ ክብል ትራምፕ ብረቡዕ ኣብ ማሕበራዊ መራኸብታት ገሊጹ። እዚ ኣብ መጀመርታ ናይዚ ዓመት ወግዓዊ ዝገበሮ ጎልድ ቪዛ ነቶም ነቲ ሃገር ዓብዪ ረብሓ ከም ዝህቡ ከርእዩ ንዝኽእሉ ሰባት ዝወሃብ ቪዛ ምዃኑ ወግዓዊ መርበብ ሓበሬታ ናይቲ መደብ ድማ ይሕብር። እዚ መንግስቲ እቲ ሃገር ክፍሊት ናይ ስራሕ ቪዛ ብምውሳኽን ሰነዳት ዘይብሎም ስደተኛታት ምስጓግ ሓዊሱ ኣብ ልዕሊ ኢሚግሬሽን ዝወስዶ ዘሎ ስጉምትታት ኣብ ዝሓየለሉ እዋን ዝመጽእ ዘሎ ምዕባለ እዩ። መደብ ጎልድ ቪዛ 1 ሚልዮን ዶላር ክፍሊት ዝሓትት ኮይኑ፣ እዚ ድማ እቲ ውልቀ ሰብ ንኣሜሪካ ብዓብዩ ዝጠቅም ዘርኢ መርትዖ ከም ዝኾነን ኣብ መስርሕ መንበሪ ፍቓድ ኮይኑ ከም ዘገልግልን መርበብ ሓበሬታ ናይቲ ውጥን ድማ የመላኽት። ንሰራሕተኛታት ዝምውሉ ትካላት ንግዲ ምስ ተወሳኺ ክፍሊት 2 ሚልዮን ዶላር ክኸፍሉ ድማ ይግደዱ። ፍሉይ ምጉዳል ግብሪ ዝህብ ፕላቲኒየም ዝኾነ ኣካል ናይቲ ካርድ እውን ኣብ ቀረባ እዋን ብ5 ሚልዮን ዶላር ክቐርብ ምዃኑ ድማ እቲ መርበብ ሓበሬታ ይገልጽ። ከከም ኩነታቱ ከዓ ነፍሲ ወከፍ ኣመልከትቲ ተወሳኺ ክፍሊት ንመንግስቲ ክኸፍሉ ከም ዝኽእሉ ድማ ጠቒሱ። ውልቀ ሰባት ቅድሚ ዘእተውዎ መመልከቲ ምግምጋም እውን ዘይምለስ 15,000 ዶላር ናይ መስርሕ ክፍሊት ድማ ክኸፍሉ ይግደዱ። እዚ ውጥን ወርቃዊ ቪዛ ንመጀመርታ ግዜ ኣብ ወርሒ ለካቲት ካብ ዝወጽእ ንደሓር ነቐፌታታት ኣጋጢምዎ ከም ዘሎን ገለ ኣባላት ዲሞክራት ነዚ ውጥን ንሃብታማት ውልቀ ሰባት ብዘይሕጋዊ መንገዲ ዘርብሕ እዩ ክብሉ ድማ ገሊጾም። ትራምፕ ንመጀመርታ ግዜ ነቲ ውጥን ኣብ ዘቕረበሉ እዋን እቶም ቪዛታት ምስቲ ዝተፈላለየ ደረጃ ኣታዊ ዘለዎም ስደተኛታት ኣብ ኣሜሪካ ብቐዋምነት ክሰርሑን ክነብሩን ዝግብኦም ኣብ ኣሜሪካ ብቐዋምነት ክነብሩን ክሰርሑን ዘኽእሎም ግሪን ካርድ ዝመሳሰል ምዃኑ ድማ ገሊጹ እዩ። ግሪን ካርድ ዘለዎም ሰባት ብተለምዶ ድሕሪ 5 ዓመት ዜግነት ንምርካብ ድማ ብቑዓት ከም ዝኾኑ እዩ ዝግለጽ። ወርቃዊ ቪዛ ግን ብፍላይ ንላዕለዎት ደረጃታት ሰብ ሞያ ዝዓለመ ምዃኑ ብምግላጽ፣ ትራምፕ ኣፍረይቲ ዝኾኑ ሰባት ኢና ንደሊ ክብል ድማ ኣስሚሩሉ። እቶም 5 ሚልዮን ዶላር ክኸፍሉ ዝኽእሉ ሰባት ስራሕ ክፈጥሩ እዮም፣ እዚ ኸዓ ብበዝሒ ክሽየጥ እዩ፣ ዋጋ ዕዳጋ እዩ ክብል ገሊጹ። እዚ ውጥን ምምሕዳር ትራምፕ ንስደተኛታት ንምስጓግ ልዑል ጸጋታት ኣብ ዘዋፍረሉ ዘሎ እዋን እዩ ዝመጽእ ዘሎ። ኣሜሪካ ካብተን መሓዙታ ኣብ ኣፍሪቃን ኣብ ማእከላይ ምብራቕን ዝርከባ 19 ሃገራት ዝመጹ ውልቀ ሰባት ዘቕረብዎ ናይ ኢሚግሬሽን ሕቶታት ድማ ደው ኣቢላቶ ከም ዘላ ይፍለጥ። ብተወሳኺ መንግስቲ ኣብ ሕቶ ዕቑባ ዝህቦ ኩሎም ውሳነታት ደው ኣቢሉ፣ ኣብ ትሕቲ ምምሕዳር ፕሬዚደንት ጆ ባይደን ዝወደቑ ኣሽሓት ጉዳያት ድማ ክምርምር ምዃኑ ገሊጹ ኣሎ። ኣብ ወርሒ መስከረም ትራምፕ ንኣመልከትቲ ፕሮግራም ቪዛ H 1 ቢልዮን፣ ንክኢላታት ወጻእተኛታት ሰራሕተኛታት 100,000 ዶላር ክፍሊት ክኸፍሉ እውን ትእዛዝ ፈሪሙ ነይሩ። እዚ ውሳነ ኣብ ኣሜሪካ ወጻኢ ሃገራት ዝርከቡ ተምሃሮን ትካላት ቴክኖሎጂ ድማ ስንባደ ፈጢሩ እዩ። ድሒሩ ዋይት ሃውስ እቲ ክፍሊት ኣብዚ እዋን ኣብ ወጻኢ ሃገራት ንዝርከቡ ሓደስቲ ኣመልከትቲ ጥራሕ ከም ዝምልከት ድማ ነጺሩ። ስፓኛ ዜጋታት ሕብረት ኣውሮፓ ዘይኮኑ ብዓብዩ ፋይናንሳዊ ወፍሪ ቅልጡፍ መንበሪ ፍቓድ ክረኽቡ ዝሕግዝ ወርቃዊ ቪዛ ዝብል ኣሰራርሓ ክትስርዞ መደብ ኣለዋ። ብርክት ዝበላ ሃገራት ነዚ መደብ እዚ ዝስርዝኦ ዘለዋ ኮይነን፣ ብዙሓት ኣውፈርቲ እዚ መደብ ሓድሽ ቦታ፣ ሓድሽ ህይወት ንምጅማር ወይ ድማ መበቆል ሃገሮም ካብ ዘሎ ፖለቲካዊ፣ ማሕበራዊ፣ ቁጠባዊ ጸገማት ንምህዳም ድማ ከም ዕድል ይርእይዎ። ጎስጎስቲ ጸረ ብልሽውና ፖለቲከኛታት ግን ገበነኛታት ነቲ ስርዓት ንረብሓታቶም ብዘይግቡእ ይጥቀምሉ ከም ዘለዉ፣ ዋጋታት መንበሪ ኣባይቲ ክውስኽ ምኽንያት ይኸውን ከም ዘሎን፣ እዚ ድማ ነታ ኣንጋዲት ሃገር ንደቂ ዓዲ ብተመጣጣኒ ዋጋ መሸጣ ኣባይቲ ከይተቕርብ ይገብራ ከም ዘሎ ድማ የጠንቅቑ። ብኻልእ ዜናና ድማ፣ ሰበ ስልጣን ቡርኪና ፋሶ ካብ ሌጎስ ዝመጸት ናይ ጽዕነት ነፋሪት ኣብታ ካልኣይቲ ዝዓበየት ከተማ ቡቡ ዲዩላሶ ብዘይተፈቐደ ኣገባብ ምዕላባ ኣብ ትሕቲ ቀይዲ ዝነበሩ 11 ወታደራት ናይጀርያ ተፈቲሖም። እቲ ዝተበታተነ ዞባዊ ማሕበር ሃገራት ሳሕል እተን S-130 ዝዓይነተን ነፈርቲ ብዘይምጽራይ ናብ ክሊ ኣየር ቡርኪና ፋሶ ከም ዝኣተዋ ትማሊ ኣብ ዝሃቦ መግለጺ፣ ናብ ክሊ ኣየር ቡርኪና ፋሶ ከም ዝኣተዋ ትማሊ ሰሉስ ኣብ ዝሃቦ መግለጺ ዘይምሕዝነታዊ ተግባር ክብል ገሊጹ። ሰብ መዚ ቡርኪና ፋሶ ነቶም ክልተ ኣባላት እታ ነፋሪትን ትሽዓተ ተሳፈርትን ናብ ናይጀርያ ክምለሱ ፍቓድ ከም ዝሃበት እኳ እንተገለጹ፣ እታ ነፋሪት ተፈቲሓ ድያ ኣይተፈትሐትን ግን ዛጊድ ንጹር ኣይኮነን። ሰብ መዚ ናይጀርያ ብሰሉስ ኣብ ዝሃብዎ መግለጺ፣ እታ ነፋሪት ተልእኾ ጃልባ ናብ ፖርቱጋል ኣብ ትኸደሉ ዝነበረት እዋን ብዘጋጠማ ቴክኒካዊ ስክፍታ፣ ብመሰረት መደበኛ ኣገባባት ድሕነት ኣህጉራዊ ፕሮቶኮል ኣቪዬሽንን ኣብ መዕርፎ ነፈርቲ ባቦ ብዘይ መደብ ደው ከም ዝበለት ገሊጾም። ወሃቢ ቃል ሓይሊ ኣየር ናይጀርያ ኣብ ዝሃቦ መግለጺ፣ እቲ ምዕላብ ንምዕላብ ፍቓድ ወይ ዘይምህላው ዝምልከት ርእይቶ ከም ዘይሃበ ድማ ኣረጋጊጹ ኣይነጸገን። እንተኾነ ግን ምርመራ ናይቲ ፍጻመ ድማ ይቕጽል ከም ዘሎ ተገሊጹ ኣሎ። ብኻሊእ ዜናና ድማ፣ ፕሬዚደንት ኣሜሪካ ዶናልድ ትራምፕ፣ ኣሜሪካ ኣብ ጥቓ ገማግም ባሕሪ ቬንዙዌላ ንሓንቲ ናይ ነዳዲ መርከብ ኣብ ትሕቲ ቁጽጽራ ከም ዝኣተወት ገሊጾም። እዚ ስጉምቲ ኣሜሪካ ንጥፈታት ነዳዲ እታ ሃገር ዕላማ ብምግባር፣ ኣታዊ እቲ መንግስቲ ብምንራትን ብምውሳንን፣ ኣብ ልዕሊ መራሒ ቬንዙዌላ ኒኮላስ ማዱሮ ጸቕጢ ንምግባር ተካይዶ ዘላ ቀጻሊ ጻዕሪ ኣካል እዩ። ብኻሊእ ዜናና ድማ፣ ሓይልታት ጸጥታ እስራኤል ኣብ ከባቢ ቱርኮም ዝርከብ መርበብ ግብረ ሽበራዊ ፍልስጤም ከም ዘቃልዑን ኣብ ልዕሊ ወታደራዊ ዕላማታት መጥቃዕቲ ንምፍጻም ዝዓለሙ ሮኬታትን ነተጉቲ ንብረትን ከም ዝሓዙ ሓይልታት ምክልኻል እስራኤል ንኤጀንሲ ጸጥታ እስራኤል ኣፍሊጦም። እዚ ርክባት ድሕሪ ነዊሕ ምርመራ ኮይኑ፣ ኣብዚ ቀረባ እዋን ኣብ ዝተፈጸሙ መጥቃዕትታት እንተላይ ኣብ ልዕሊ ወታደራዊ መካይናት ዘንቅስሉ መጥቃዕትታት ሓያሎ ውልቀ ሰባት ከም ዘሳትፉ መርበብ ምዃኑ ድማ ኣቃሊዑ። ተወሳኺ መጥቃዕትታት ንምቕራብ ነታጉ ዝኾኑ ኣካላት ዝምልከት መደባት ድማ ተኾሺሖም። ብኻሊእ ዜናና ድማ፣ ኣብ ትሕቲ ሃገራዊ ማሕበር መናእሰያትን ተምሃሮን ኤርትራ ትነጥፍ ቤት ትምህርቲ ቋንቋ ዓረብ ኣገልግሎት ክትህብ ካብ ትጅምር ድሮ 5 ዓመታት ኣቑጺራ ትርከብ። እዛ ቤት ትምህርቲ ብስማዊ ክፍሊ ካብ ዝተፈላለዩ ሚኒስትሪታት ብዙሓት ሰራሕተኛታት መንግስቲ ኣብ ቋንቋ ዓረብ ዘለዎም ክእለት ክብ ንምባል ሓያሎ ኣበርክቶ ትገብር ከም ዘላ ድማ ተገሊጹ። ብኻሊእ ዜናና ድማ፣ ሃፍቲ ባሕሪ ጨንፈር ዞባ ጋሽ ባርካ ኣብ ሓድሽ ውጥን ስራሕ ዘትዩ። ሃፍቲ ባሕሪ ጨንፈር ጋሽ ባርካ ኣብ 4 ታሕሳስ ኣብ ባረንቱ ኣብ ዘካየዶ ኣኼባ፣ ግስጋሰ ተግባር መደባት 2025 ብምግምጋም፣ ኣብ ውጥን ስራሕ 2026 ድማ ዘትዩ። ዋና ዳይሬክተር ክፍሊ መሬትን ሕርሻን ኣቶ ኣበኩር ዑስማን ኣብ ዝሃቦ ቃል፣ ኣብ ከባቢ ዲጋታት ዝነብሩ ዜጋታት ኣፍልጦም ኣብ ምግቢ ዓሳን መኣዛውን ቁጠባዊ ረብሓታት ክብ ንምባል ዝካየድ ንጥፈታት ኣወንታዊ ገስጋስ የርኢ ከም ዘሎ ገሊጹ። ብኻሊእ ዜናና ድማ፣ መንደፈራ ቤት ትምህርቲ ተሓጋጋዚ ነርስ ዘሰልጠነቶም ኣጋር ሓኻይም ተመሪቖም። ቤት ትምህርቲ ተሓጋጋዚ ነርስ ንመንደፈራ ን6 ኣዋርሕ ዘሰልጠነቶም 17 ደቂ ኣንስትዮ ዝርከብኦም 25 ኣጋር ሓኻይም ብ6 ታሕሳስ ኣመሪቓ። ዳይሬክተር ናይታ ቤት ትምህርቲ መምህር በረከት ፍስሃየ ዘስምዖ ቃል፣ ሰልጠንቲ ካብ ዞባታት ደቡብን ማእከልን ደቡባዊ ቀይሕ ባሕሪ ዝተወጻጽኡ ከም ዝኾኑ ብምሕባር፣ ንዝተመደበሎም ክላሰ ሓሳብን ግብርን ትምህርትን ብዓወት ከም ዛዘሙ ድማ ገሊጹ። ብኻሊእ ዜናና ድማ፣ ኣብ ምብራቕ ዲሞክራሲያዊት ሪፐብሊክ ኮንጎ ዝንቀሳቐሱ ዕጡቓት ተቓወምቲ ንሓንቲ ኣገዳሲት ከተማ ንምቁጽጻር ይግስግሱ ከም ዘለዉ ጸብጻባት ሓቢሮም። እቶም ብሩዋንዳ ከም ዝድገፉ ዝንገረሎም M23 ተባሂሎም ዝፍለጡ ዕጡቓት፣ ነታ ኣብቲ ዞባ ኣብ ቁጽጽር ሓይልታት መንግስቲ ዝጸንሐት እንኮ ከተማ የራቭ ንምሓዝ እዮም ድማ ዝዋግኡ ዘለዉ። ብሰንኪ ኣብቲ ብማዕድናት ሃብታም ዝኾነት ምብራቓዊት ዞባ ኮንጎ ዝተፈጠረ ጸጥታዊ ዘይምርግጋእ ተተፋኒነን ዝጸንሓ ኮንጎን ሩዋንዳን፣ ኣብ ዝሓለፈ ሰሙን ብመንጎኝነት ፕሬዚደንት ኣሜሪካ ኣብ ዋሽንግተን ስምምዕ ምፍራመን ድማ ይዝከር። ብኻሊእ ዜናና ድማ፣ ኮሚሽነር ኮሚሽን ምሕደራ ስግኣትን ሓደጋታትን ኢትዮጵያ ነበር ኣይተ ምትኩ ካሳ በዓልቲ እንድኡን ውላዶምን ብዝተኸሰስዎ ገበናት ብልሽውና ገበነኛታት ኮይኖም ብምርካቦም ንማእሰርቲ ተፈሪዶም። ኣይተ ምትኩ ካሳ በዓልቲ እንድኡን ወይዘሮ ሶፍያ ጀማልን ጓሎም ወይዘሮ ሚልካ ምትኩን ትማሊ ረቡዕ ብዝቐረበሎም ገበን ክሲ ጥፋተኛ ኮይኖም ከም ዝተረኸቡ ድማ ተገሊጹ። እዚ ከምዚ ኢሉ እንከሎ ድማ፣ ወዲ በሻሻ ኣብ ኣዲስ ኣበባን ኦሮምያን ግፋ ከም ዝጀመረ ተገሊጹ። እቲ ኣብ ክልቲኡ ከባብታት ዝካየድ ማእሰርትን ግፋን ዝተፈላለዩ ምኽንያታት ድማ እናተዋህበ ይርከብ ኣሎ። እቲ ወዲ በሻሻ ናብ ስልጠና ዝወስዶም ከም ዘሎ ዝግለጽ ዘሎ ኮይኑ፣ እዚ ተግባር ብበዝሒ ኣብ ኣዲስ ኣበባ ይፍጸም ከም ዘሎን ነቶም መናእሰያት ድማ ካብ ገዛን ካብ መንገድን መዘናግዒ ከባብታትን ይገፎም ከም ዘሎ ድማ ይግለጽ ኣሎ። ኣብ ኣዲስ ኣበባ ዝግፈፉ መንእሰያት ናብ እስሬት ይውሰዱ ከም ዘለውን ብክልተ ምኽንያት ምዃኑ ድማ ዝገለጹ ሓደ ናይ ኣዲስ ኣበባ ፖሊስ ኣባል ካብ ምውሳኽ ነዳዲ ተታሒዙ ዓመጽ ክተካይዱ ኢኹም ብዝብል ናብ ታዕሊም ንምውሳድ ምዃኑ ድማ ገሊጾም። ሓደ ናይ ቤተሰብ ኣባል ምስ ኣዕሩኽቱ ዝተወሰደ ናይ ኣዲስ ኣበባ ነባሪ እንትዛረብ ድማ ንብረት ክገዝእ ናብ ደገ ዝወጸ ሓዉ ከም ዝተወሰደ ድማ ገሊጹ። ወንድሜን እንግዲህ ለስራ በወጣበት የስራ እቃ ሊገዛ ከቤት በወጣበት ነው ያፈሱት። ከአንድ ከሁለት ጓደኞቹ ጋር ሰፈር ውስጥ እየተዘዋወረ እየሄደ ነበር እቃ ሊገዛ። በዛ ሁኔታ ውስጥ ነው እንግዲህ ያፈሱት። በርካታ ፖሊሶች መጥተው የሆነች ፒክአፕ መኪና ይዘው መጥተው ምንም አይነት ለዚህ ጉዳይም ነው እንፈልግሃለን ሳይሉ እዚ ምስ ኮነ ድማ ንኽጥይቖ ናብ እስርቤት እንትኸይድ ምጥያቕ ከም ዘይከኣል ድማ ተነጊርዎ። እዚ ናይ ኣዲስ ኣበባ ምእሳር ዝካየድ ዘሎ እቲ ትማሊ ዝተወሰኸ ናይ ነዳዲ ዋጋ ተኸቲሉ እቲ ህዝቢ ዓመፅ ከየልዕል ንምግባር ከም ዝኾነ እቲ ፖሊስ ኣዛዚ ድማ ወሲኹ ገሊጹ። ኣብቲ ግፋ ዝተተሓዙ ሰባት ናብ ወታደር ከምኡ እውን ንመከላከያ ሰራዊት ንኽወሃቡ ካብ ላዕለዋይ ኣካል መምርሒ ከም ዝተዋህቦም ድማ ይገልጽ። እዚ ድማ እቶም ዝተጎድኡ ሰባት ኣረጋጊጾም። እንግዲህ ለምንድን ነው የሚለውን ነገር እንግዲህ በጎን ነው ለመስማት ጥረት እያደረግን ያለ ነው። ወይ የሚጠረጥሩት ነገር ከተማ ውስጥ የሚከሰት ነገር ይኑር አይኑር አላውቅም፣ ግን ለውትድርና የሚሉት ነገር አለ። ወሲኾም ድማ እቶም ነበርቲ ሓደ ካብ ገዝኡ ንዝወፀ መንእሰይ ናብ ገዝኡ ንኽምለስ ርግጸኛ ከም ዘይኮነ እዮም ዝገልጹ። እዚ ድማ ኤርትራውያን ተጋሩ ናብ እስር ቤት ዝርከቡ ዘለዉ ኮይኖም ሓደ ሰብ ንምውጻእ ድማ ክሳብ 50,000 እናተጠየቑ እዮም ዝርከቡ። ኣብዚ ቀረባ እዋን ምናልባት መዓልቲ እኳ እንተዘይተፈለጠ ኣብ ኣዲስ ኣበባ ናዕቢ ከልዕል ዝኽእል ዝተፈላለዩ መንገድታት ድማ እናወፁ ይርከቡ። ኣብዚ ክልተ መዓልቲ ነዳዲ ብምውሳኹ ስዒቡ ህዝቢ ተላዒሉ ዝርከበሉ ዘሎ እዋን ነዳዲ ወሲኹ ማለት ድማ ማሕበረሰብ እታ ኩላ ዝነበረላ ህይወት ብነዳዲ ከም ትምርኮስ ድማ ዝፍለጥ እዩ። እዚ ማለት ድማ ሓደጋታት ሒዙሉ ይመጽእ ኣሎ ማለት እዩ። ስለዚ ድማ ኣብ ኣዲስ ኣበባ ትነብሩ ኤርትራውያን ተጋሩን ጥንቃቐ ክትገብሩ ድማ ንጽውዕ። ብተመሳሳሊ ዜናና ድማ ሓደ በዓል ስልጣን ኢትዮጵያ ከም ዝተቐተለ ይግለጽ ኣሎ። ሓደ ኣብ ደብረ ማርቆስ ቅድሚ 3 ሰዓት ኣቢሉ ይኸውን ማለት እዩ፣ ናይ ኣጋ ምሸት ሓደ ሌተናል ኮነሬል ከም ዝተቐትለ ቀታሊኡ ክሳብ እዛ ዕለት እዚኣ ኣይተፈልጠን። ዋላ ይፋ ድዮም ዝብሎ እቲ መግለፂ እውን ብናይ ሚኒስትሪ ምክልኻል ናይ ኢትዮጵያ እውን ኣይተዋህበን ኣሎ። ሌተናል ኮነሬል ኣበበ ግብሳው፣ እቲ ሽም ኣቦኡ ከዓ ከም ገለ እዩ፣ ኣበበ ዝበሃል ከም ዝተቐትለ እዩ ዝሕበር ዘሎ። ዋላ ሓደ ፋኖ እውን ኣብቲ ከባቢ ኣለዉ ድዮም የለውን ዝተፃሕፈ ወይ ከዓ መልሲ ዝሃብዎ ነገራት የለን። እዚ ላዕለዋይ በዓል ስልጣን ግን ሌተናል ኮነሬል ብኻሊእ ዜናና ድማ ኣምባሳደር ብንያም በርሀ ንወዲ በሻሻ መልሲ ሂብሉ ይርከብ ኣሎ። ዘይናትካ እናጠመትካ ክትግብት ምንቡሃቕ፣ ብሕልፊ ድማ ንሰሜናዊ ባሕሪ ገጽካ ናይ ምስፍሕፋሕ ድሑር ሕማም እዩ ክብል ገሊጹ። ብኻሊእ ዜናና ድማ ምዕሩይ ዕድላት ትምህርቲ ንኹሉ ዜጋ ኣብ ትሕቲ ዝብል ቴማ ኤርትራውያን ነበርቲ ዓባይ ብሪጣንያ ኣየርላንድ ደምን ህይወትን ዘይትብቀ ሃገር ረሃጽናን ገንዘብናን ኣይክንብቀላን ኢና ብምባል ፕሮጀክት ሕዳር ቤት ትምህርቲ ጢጾ ዞባ ደቡባዊ ቀይሕ ባሕሪ ንምዕዋት ብቆራጽነት ተበጊሶም ኣለዉ። ኣብ ገጠራት ርሑቕ ከባብታት ሃገርና ብሰንኪ ሕጽረት ትምህርቲ ድሕሪት ዝተርፉ ህጻናት ኣይክህልዉን እዮም ብዝብል ሓባራዊ ርድኢት ዕድላት ትምህርቲ ንምስፋሕን ንምዕባይን ኣሕደርቲ ኣብያተ ትምህርቲ ምህናጽን ምሕዳስን ኣብ መላእ ሃገር ቀዳምነት ተዋሂብዎ ይስራሕ ኣሎ። ነዚ ሰናይ ተግባር ኣብ ባይታ ንምትግባር ኤርትራውያን ራብዓይ ግንባር ብንቕሓት ድማ ተበጊሶም ይርከቡ ኣለዉ። ኣብ መላእ ሃገርና ምዕሩይ ዕድላት ትምህርቲ ናብ ኩሉ ዜጋ ንክሰፍሕ ነፍሲ ወከፍ ዜጋ ዓቕሙ ዝፈቐዶ እጃም ከበርክት ሃገራዊ ሓላፍነቱ እዩ። ኤርትራዊ ኮይንካ ክትቃወም መሰልካ እዩ። ሕቶ ምሕደራ ክህልወካ፣ ንሕግን ፍትሕን ክትቃለስ፣ ሰላምን ዲሞክራስን ክትሰርሕ እውን ከም ወዲ ሃገር ምዃንካ መጠን ክትሰርሕ ኣለካ ጥራይ ዘይኮነስ ግዴታኻ እውን እዩ። እዚ ማለት ግን መንግስቲ ስለ ተቃወምካ ንኤርትራ ክትሕስራ፣ ልእላውነት ክተድፍራ፣ ንሕብረተሰብ ክትዝልፍን ክተዋርድን ኣለካ ማለት ኣይኮነን። ብሓጺር እኳ ደኣ ብደም ኣቦኻን ኣዴታትካን ዝተሃነጸት ርስትኻ ዋንነትካ ምዃና ኣሚንካ ኩሉ ግዜ ንዕቤትን ንጽባቐን ድማ ክትሰርሕ ይግባእ። ኤርትራ ተኸቢራን ማዕሪጋን ማዕቢላን ንዘለኣለም ክትነብር ድማ እያ። ብኻሊእ ዜናና ድማ መናእሰያት ክልል ዓፋር ንዛዛሚ መድረኻት ኣብ ጽዑቕ ምድላዋት ከም ዘለዉ ይገልጹ ኣለዉ።